كما يعيكم وانا وكنتات زملكات حصر زوالا مبرهي نمهابن استوصن حتوتاتون كاب غازيطኛታት ተቀቢልና መብረህታት ነማሃቢና አስተራኺብና ዘለና ክልተ ቋንቋታት ክንጥቀሚና ሓደ ሃገራዊ ቋንቋ ትግርኛ ተኻሊኻ ዓለም ለኻ ቋንቋ በእንግሊዝኛ መብረህታት ክንህቢና ስለዚህ መጀመሪያው ዝተወሰኑ ጉዳያት በትግርኛ መብረህታት ከቢያ ቀጽሉ ብጻይ ዶክተር ፍሳ በእንግሊዝኛ መብረህታት ከቢዩ ካው ተወጊስና በዝደለኹም ቋንቋ ሕቶታት ክታልዕልይኹም መፍቶም ዘላልኩም ሕቶታት ኮይና ዘለና መብረህታት ክንወኩሚና ማለት እዩ ስለዚህ አውስን ጉዳያት ከመወገሲ ሐሳባት ንመልዓል ሓደ ለሞነ ተሕሰት ሕገ መንግስቲ ልኡላዊ ስልጣን ህዝቢ ተሕሰት ተፈጺሙለና ብዝነበራ ከባቢያዊ መምሕዳራት ወይ ወረዳታትን ከተማታትን ሕግ ናይ ምኽባርን በቤት ምኽሪ ዝተሸሙ አመራርሓ ናብ ስራሕ ናይ ምጅማርን ስራሕቲ ይካየደሎ እዚ ብጣዕሚ ውሱን ከባቢታት እዩ ከም ትፈልጥዎ ኣብ መላእ ትግራይ ይኮነን ትዝበዝሕ ከባቢታት ትግራይ ብስርዓት በቲ ሕገ መንግስቲ መሰረት ልኡላዊ ስልጣን ህዝቢ ብሓደራ ዝተቀበላ ኣብያተ ምኽሪ ዝሸምኦም አመራርሓ እዮም ዝሰርሑ ዘለው ኣብ ወረዳታትን ኣብ ከተማታትን ግን ውሱናት ከባቢታት ነዚ ብዘፍርስ መንገዲ ዝተኸደለን ንኣብነት ኣብ ዞባ ምብራቅ ዓዲግራት እዩ ኣብ ዞባ ደቡብ ምብራቅ ኣብ ሃገረ ሰላም እንደጓዕ ተንቤን ዓዲ ጉደም ሕንጣሎ ክንርኢ ንኽእል ኢና ኣብ መቐለ እውን እቲ ከተማ መምሕዳር ባዕሉ ሰንፈለል መምሕዳር ከተማ መቐለ ተዓጽዩ ሰንፈለል ነይሩ ኣብ ሓድነት እውን ተመሳሳሊ ነገር ነይሩ ስለዚህ ኣብ ብጣዕሚ ውስናት ከባቢያዊ መምሕዳራት ዘጋጠሙ ጸገማት ፈቲሕኻ እቶም አመራርሓ በቲ ናይ ቤት ምኽሪ ሽመት መሰረት ናብ ስርሖም ናይ ምምላስ ስራሕቲ ይዝግበር ዘሎ እዚ ሕግ ናይ ምኽባር ስራሕ ኮይኑ መላእ ህዝብና እውን ክሓቶ ጸንሐ እዩ ብዝተፈላለየ መንገዲ ኣብ መድረኻት ኣብ ሰልፍታት ብዝተፈላለየ መንገዲ ህዝቢ ክሓቶ ጸንሐ እዩ ስለዚህ አካላት ጸጥታ ምስ በብብርኩ ዘለው አካላት መምሕዳርን ምስ ህዝብን ኮይኖም እዚ ሕገ መንግስታዊ አሰራርሓ ናይ ምኽባር ስራሕቲ ብሰላማዊ መንገዲ ይካየደሎ ህዝቡ እውን በብኸባቢኡ ኣብ ዘን ከባቢታት እዚኣተን ብዝለዓለ መንገዲ እዩ ዝድግፎ ዘሎ ካብዚ ብምብጋስ ኣብ ትግራይ ብሄራዊ ክሕደት ዝፍጽም ዘሎ ሓይሊ ወይ ጉጅለ ንሕና እንተ ተነኺና ኩናት ክልዓል እዩ ህዝቢ ክዕምጽ እዩ ዝመሳሰሉ ነገራት የልዕል ነይሩ እዚ ከምኡ ኸውን ከም ዘይኽእል ብዝተፈላለየ መንገዲ እናገለጽና ጸኒሕና ኢና ህዝቢ እውን ሕገ መንግስታዊ ስልጣኑ ተሓዲጉ ብዘይ ኣግባብ ኣብ ውስናት ከባቢታት የመሓድሩ ዘለዉ ኣካላት ከም ዘይቕበሎም እናገለጸ ጸኒሕ እዩ ስለዚ ከምኡ ኣይኮነን ተሓቂ እሱ ከይኮነ ክተርፍ ከሎ ከዓ ሕዚ ዕልዋ መንግስቲ ኣብ ትግራይ ይፍጸመሎ ስምምዕ ፕሪቶርያ ይፈርሰሎ ዝብል ብዕራይ ወለደ ዝኾኑ ዘረባታት ንሰምዕ ኣለና እዚ ብጣዕሚ ካብ ሓቂ ዝረሓቐ ነገር እዩ ምክንያቱ ጊዜያዊ ምምሕዳር ይኹን ስምምዕ ፕሪቶርያ ብቐንዲ ብዋናነት ሰዋንኡ ሰራዊት ትግራይን ሕወሓትን እዮም ሰራዊት ትግራይ ስምምዕ ፕሪቶርያ ንምምጻእ ዝለዓለ መስዋዕትነት ዝኸፈለ እዩ ምስ ህዝቢ ኮይኑ ሕወሓት ከዓ ነዚ ስምምዕነት እዚ ዝፈረመ እዩ ጊዜያዊ ምምሕዳር ምጥያሽ እውን እዞም ክልተ ናይ መኸተ ሓይልታት ዝለዓለ ግደ ዝተጻወቱን ኣብ ጊዜያዊ ምምሕዳር እውን ዝለዓለ ብጽሒ ዘለዎምን ኣካላት እዮም ስለዚ ስምምዕ ፕሪቶርያ ንምፍራስ ይኹን ጊዜያዊ ምምሕዳር ንምፍራስ ወይ ዕልዋ መንግስቲ ንምፍጻም ዝኾነ ዕላማ ተልእኾ ከምኡ ዝበለ ኣካይዳታት የብሎምን ስለዚ እቲ ኣካይዳ ሕገ መንግስታዊ ስርዓት ናይ ምኽባር ሰላም ጸጥታን ትግራይ ናይ ምኽባር ልዕልነት ሕጊ ናይ ምኽባር ጉዳይ እዩ ስምምዕ ፕሪቶርያ እውን ተኾነ ኣብ ተቐመጡ ኦብጀክቲቭስ ወይ ዕላማታት እንተሪእናዮ ካብ ዝተቐመጡ ጉዳያት ሕገ መንግስታዊ ስርዓት ናይ ምኽባር ወይ ሪስቶሬሽን ኦፍ ኮንስቲቱሽናል ኦርደር ብዝብል ብግልጽ ዝተቐመጠ እዩ ለዚ ንሕገ መንግስቲ ዘኽብር ንስምምዕ ፕሪቶርያ ዘኽብር ሰላምን ድሕንነትን ህዝቢ ዘኽብር ጉዳይ እምበር ዝኾነ ነዚ ዝጻባእ ነገር ኣይኮነን ኣብ ትግራይ ኣብዘን ከባቢታት እዚኣተን ተፈጺሙ ስለዚ ምዚ ተኣሳሲሩ ግን ዝተደለየ ነገር ኣሎ ብተደጋጋሚ ብቐጥታን ብተዘዋዋርን ነዚ ጉዳይ መንግስቲ ኢትዮጵያ ኢዱ ከእትወሉ ጣልቃ ከኣቱ ዘግብር ጻውዒታት ንሰምዕ ኣለና لومي جيتاتشو عب ميدياتا زهو بديسابا ونترينا تمساسال تحستلو
أبز حلف خلطة مع التاتون بصحفن بقالن زرو زنورو نجارات نزي زملاختيهم زو قدايزي ناي حزب تجراي قدايو زبيتاو قدايو ويشتاو قدايو الذي حيل تجراي كونه حزب تجراي كعقمهم وصاع زخونه نجار يكون نزل لو وشت تجراي أو وسنات كابتات سلام تان حقن سرعة ناي مخبار قديات نخالي سبب متكام أقباب النت أيبلون سلازم زيت أساسيرو ناي ناتي مخبار حق منقستون مفراس من بريتوريا خمس خونه زرام نجارون كم تزول قوة تخكل يكونن سمم بريتوريا مسوات النت كفيل كام ممس أخون مفرام أم مفصام زلع على حلاف النزل لو محوحات سراوي تجراين بز قدايزي بمفراس من بريتوريا كحما يكون كترطار زخو ليكونن الذي زوات زلوا سلامتات أقباب النت كم زي واللوم كزخاخر فاتو انتايدا حوحاتن سراوي تجراين زول زلوا مسمم بريتوريات أساسيرو هلونا دحننت مسلم بهرا وروحاتات نزب تجراي بزرقاقص منقدي اسمم بريتوريا كفصام يوم زق على سون زسرحون زلوا لزو زلوا قداي بدنبيك سمروا اللي قبع اسمم بريتوريا يفرسوا والله زبل زربا زرب زلوا مالت حزب تجراي نحزب تجراي كنا حزب تجراي نتحقي فولطايو سمم بريتوريا باقواون مفصام كم تزولكوا هلونا دحننت مسلم بهرا وروحاتات نزب تجراي بزخبر منقدي نخرجاجز حوحات كونه سراوي تجراي زقبرو زلق قالسي بدن بيفلطي بزقبا يفلطي حزب تجراي اتي زربا زرب زلو يفرسوا والله زبحال زربا زرب زلو ابرحق نزلو نتحق بايتا كرخو خفلطو زي كونس باذنهم نسمع اكلاتيو زرب زلو مس تفناقلتي مس دي دي ار تاساسيرون حدشتي زرباتات لو معنتون كنسمع عرفيدنا لنا አቶ ጌታቸው ረዳ استفلالي نغرات كزرب سمعنا لنا تفلاقلتي كيملسو زغبرنا DDR كيفصم زعنقفنا نحنا اينا نبر منግስት ኢትዮጵያ ተወሳخو ዝብል ዘረባውን ሎማዓንቲ كزرب نسمع لنا كمتي بتدغاغام خنبلو صنحنا غيزياو محدار تግራይ ዘለው ቁልፈ መራርሓ ኣብ ምርግጋጽ لولاو ግዛት تግራይ ማለቱን ኣብ ትሕት ወረርቲ ዘሎ ህዝብና ሓራኽ ወጽእ لولاውነትና ነጻኽ ወጽእ استفناقلون استسدتون وجناتنا نمربتهم أم ملاس كابسم مع بريتوريا وصع بزخنا منجدي مس منجست إثيوبيا بهراو كوميتي زبهالاتيوم تلم بموصع نبري فرندم بزخيد منجدي مرحو له أقباب النتي ولون زبل قال سنا جبرنا صنحنا هنا لو ما أنت تأمين الله بقلسي آمينهم الله تلموصينا نيرنا هنا كيف تصمز جبرنا تفناقل تم ملاس كيف تصمز جبرنا نحنا هنا زبل زروات زري ولا أب DDR ون كمود بيخون سراوي تجراي حزب تجراي أب تجراي زلوا أتوقعت كواسو دحنا الناس نايز حزب حلا بمسار سمع بريتوريا سلازي DDR كفتسام يجب أمبر هلونا دحنا الناس حزب تجراي حدا جانا هلو أتوقعت كي واسونا هلو DDR كم يجري فتسام زبل حطوتات يخلى على صانحه الذي لما عنتجن كم سمع خمو DDR كلتي فتسام اللو زبل زيون كنا عنك فتسام نحنا إنا زبل زرواتات يسمع له حلافنات زغودلو ايوس لازم مستفناقلتي تاساسيرو وي استفناقلتن استسدتو وغناتنا زملكت كم حوحات حزنا يقوام بتدغاغامنا غلصنا صنحنا هنا حزون مدغام زاكل اب تግራይ زوررو حيلتات توم عطقات يوصو زي حقاوي ممحدارات يفرسو حدشت سفرتي ناب عدوم يملسو سلازي استفناقلن استسدتون وغنات حزبنا نمربتو يملس ستاتس كو انت وي ناب قدم خوينات ناب نور نملس ناي وسن يكون ناي مننت حتو انتهاليو بمسرت حق منغستي قرب زغبو زبل قوام حزنانا تقالسنا اينا صنحنا لذي زي قلص زخونه متكلاو زخونه قوام يو كابز وصع بزخونه منغدي اب غيزاو محدار زلو سبات يخدلو زبل زنبره لوم انت بقلص وصيلو معناتيو سلازي اب تግራይ كمتي انت ويزولكو اب تግራይ زغبر زلو اب ستوسنو خاب تستجمره حقناي مخبار من قسقاسات نزي شفان غيركا ات غداي ندحريتنا يمملاس كيدي زرع زلو اغباب النزي يبلون تخكلنيا زي كونانيو مس DDR تاساسيرون انتوي تنكفكو تግራይ زوررو اطقات لو اب استفلالي خابታት تግራይ اب معراب اب سمين اب دبوب
ኣብ ጸለምቲ ዝተፈላለዩ ኻብታት ዕጡቃት ዝወረሩ ትግራይ ዝወረሩ ኣለዉ ስለዚህ ብመሰረት ስምዕ ፕሪቶሪያ ዞም ዕጡቃት እዚኣቶም ክወጹ ኣለዎም ብመሰረት ስምዕ ፕሪቶሪያ እውን ውሕስ ድሕንነት ናይ ህዝቢ ትግራይ ክሕልዎ ኣሎ ስለዚህ ካብ ዝተበጊስካ ዲዲአር ክፍጸም ይኽእል እዩ ዝብል ዝሓዝናዮ ቅዋም ንዲዲአር ምዕንቃፍ ኣይኮነን ነይሩ እዚ ዲዲአር ንዕንቅፍ ነርና ዝብል ዝቐርብ ዘሎ ኣግባብነት የብሉን ቁልፍ ጉዳይ ክበሃል ዝደለየ ግን ብዝተፈላለየ እዋናት ከም ዝገለጽናዮ ሰራዊት ትግራይ ኣብ ዘይ እዋኑ በቲንካ ህልውናን ድሕንነትን ትግራይ ወይ ህዝቢ ትግራይ ኣብ ሓደጋ ናይ ምውዳቕ ምንቅስቃስ ከም ዝኾነ ብግልጽና ገለጽና ጸኒሕና ኢና ናይዚ ከም መቐጸልታ እውን ስልጣን ዘይብሎም ሰባት ቁልፍ መራሕቲ ሰራዊት ብምእጋድን ብምብራርን ዲዲአር ክፍጹም እዮም ዝደልዩ ዘለዉ ማለት እዩ ከም ማለት እዚ ቆይ ናይ ሰራዊት ትግራይ ቁልፍ መራሕቲ ኣብ ዘይ ስልጣኖም እዮም ዘባርዎም ዝእግድዎም ዘለዉ እሱ ተፈጻምነት ከም ዘይብሉ ብሕወሓት ይኹን ብሰራዊት ትግራይ ተገሊጹ እዩ ግን ናይቲ ዲዲአር ሓደ ኣካል እዩ ምክንያቱ ሰራዊት ትግራይ ካብ መሪሕነት ወፃእ ጌርካ ክትብትኖ ህዝቢ ትግራይ ናብ ሓደጋ ክተቃልዖ ካብ ዘሎ ድልየትን ዕላማን ዝብገስ እዩ ብድምር ዕላማታት ስምምዕ ፕሪቶሪያ ብጣዕሚ ግልጽ እዮም ስምምዕ ፕሪቶሪያ ዕላምኡ ሓደ ተጻውኦታት ደው ምባል እዩ ካልኣይ ሕገ መንግስታዊ ስርዓት ናብ ንቡር ምምላስ እዩ ሳልሳይ ፖለቲካዊ ኣፈላላያት ብልዝብ ምፍታሕ እዩ ራብዓይ ውሕስ ድሕንነት ህዝቢ ምርጋጽ እዩ ሓምሻይ ጎነጽ ብልዝብ ተቀራሪብካ ምፍታሕ እዩ ብዘላቕነት ምፍታሕ እዩ ፍትሕን ተሓታትነትን ክኽበር ምግባር እዩ ሕውየትን ዳግመ ህንጸትን ምርጋጽ እዩ ዝተፈላለዩ ካልኦት እውን ምስ ዘላቕ ሰላም ምርጋጽ ተኣሳሰሩ ጉዳያት ሓዘ እዩ ስምምዕ ፕሪቶሪያ ስለዚ ንስምምዕ ፕሪቶሪያ ነዞም ዕላማታት እዚኣቶም ንምዕዋት ህወሓት ሕዚ እውን ምስ መንግስቲ ኢትዮጵያ ተቀራሪቡ ክሰርሕ እዞም ጉዳያት እዚኣቶም بسلامه من قدي كرجاجس ويزدلي لذي حوحات حزون بمسار سمع بريتوريا زلاق سلام كرجاجس دليت الله خبز وصع زخنة كالي تبقسون دليتون يلو يبلون كابز وصع بزخنة من قد استفلا ليو علامات قربيهم كاب كد مجواي جميرو حوحات مستفلا ليو ندقوا أكلات ركب كم زلوا مسيلكا يقرب نيرو عبز حلفة بكرة وانات كعا ناي حوحات مرحتي ويناي سراويت مرحتي لحلو الزبهلو مس دقاو حيلتات ويمس إرترا من معينة ركب يبلو من زبل زربانيرو لو ما عند قاعة قلبيتهم ركب اللو زبل زرباتات كعن سمع لنا مالت زي عف سمعيتن زي مرقع عن كوين كاب تفل عليه من قدي استفل عليه نتو وان زمتن موقات نيتقي خناتات تدريكاز وهاب استفل عليه مرقع ستاتيو كم تفلت وزي ناي لولاونت نازم الكات كم تفلتو لولاونت زب تقراي زملكات نابري فرندم حلفنا هابنان زمساسلو زرباتات تلمون يوصعنان زبل زرباتات يزرب نيرو لو ما عند خاطر تلم خمسه وصو بعلتهم ارغاغيصم لو كابزي حليفو منغستي اثيوبيا سممع بريتوريا باغواوي يفصمن زلو زبل بتدغاغامي زارو نيرو لو ما عند خا سممع بريتوريا منغستي اثيوبيا نمفصام نعنقف زلنا نحنا اينا نافزلوري سلازي اتو غداي بتقلالا اب تግራይ ዘሎ ሁነታት ስርዓት በዘለዎ መንገድ ክመራሕን ህዝብ ትግራይ ናብ ዘላቕ ሰላም ካኣቲ ሕውየቱን ዳግመ ህንጸቱን ከረጋግጽ እንገብሮ ዘለና ከምውድብ እንገብሮ ዘለና ቃልሲ ኣብ መትከልን ሓቅን ዝተመስረተ ግልጽ ቅዋም እዩ ሕዚ እውን ኣብ ትግራይ ሕግን ስርዓትን ንምኽባር ልኡላውነት ኣብያተ ምኽሪ ንምርግጋጽ ልኡላውነት ህዝቢ ንምርግጋጽ ኣብ ዝተወሰኑ ከባቢታት ኣብ ከባቢያዊ ምምሕዳራት ዝተጀመረ ስራሕቲ እውን በቲ ሕገ መንግስቲ መሰረት ኣብያተ ምኽሪ ዝሸምኦም ናብ ቦትኦም ናይ ምእታው ጉዳይ እምበር ካሊእ ዕላማ ይብሉ ካሊእ ንጎነጽ ዝዕድም ነገር የብሉ እዚ ከዓ ብጣዕሚ ዘቤታዊ ጉዳይ እዩ ህዝቢ ትግራይ ሓይልታት ፀጥታ ትግራይ ምስ ዝምልከቶም ናይ ኣካላት ፍትሕን ምምሕዳርን ኮይኖም ከኣልይዎን ክሰርሕዎን ዝኽእሉ ጉዳይ እምበር ካብ ቁፅፅር ወፃእ ዝኾነ ነገር ከም ዘየለ ክገልጽ ፈቱ ካልኦት ዝለዓሉ ካብዚ ተበጊሶም ዝለዓሉ ሕቶታት እንተሃልዮም መብርህታት ከብየ ካብዚ በመጻል ግን በቋንቋ እንግሊዝኛ ብጻይ ዶክተር ፍስሐ ዝተወሰነ መብርህ